راديو إيرنا زخبره سلامتنا تقبلوا أبستفل عليه كرنعت علم كوينكم نمدبات راديو إيرنا اتكتاتلو زخبركم سمعتنا أبناي لهم سولوس 30 حملة كل تشحن 19 فنوى راديو إيرنا اتواترو سولوس بوين سليمان ناتدالو زقرب مدب جن أدامن إيرتران كوابيان حيزنا لكم قريبنا لنا كساب فتسامي مدبنا مسانا قد صنحو وخبرون دعدمكو أبناي لهم يا أرستازينا مسنساقر عسلم بطا إيرتراب تركبن هجرات قرن أفريقيا خطقع 5 خقل متنققتا قريبو السودان أبيمن توافيرو تصنح سراويتا تسحبالا توهيلو فلوي لأخ حبرات هجرات بصومال نابر اسم محدار صومالي لاند بتيحو راديو إيرنا نازا دمت إيرتراويان راديو إيرنا نازا دمت إيرتراويان علتا وزينا أب أوان كرامات زتفين قاقحو أب زمت 3 وارح إيرتراب تركبن هجرات قرن أفريقيا ورار إسلام بتأخقات أمكم زخقل ودب مقبن حرشان أتنكيغو إتأهقراو تكال لاب زرقحو متنققتا مسففاح إسلام بتأكر رأي اللي خيلي لوزر زيروان زلو هجرات إيرترا يمن سودان قلق فالات إتوبيان صومالينين متكعتي إسلام بتأ أب حرشا زن هجرات كبير عنوات كمتسلة زخقل زن هجرات مسود دب مقبن حرشان بمتحوار نمكاتو كدما من دلاوات كقبراون تصويعو كساب 10 مليون بس حزن لو إسلام بتأ بنفاسنا تحجز كساب 250 كيلومتر بمقعس كتقع يخقل حانتن ستيتن بتأ كساب 300 قاقحو خمتجاج حزن ملكتو كيلاتات حدن بتأ معلتاوي كندقس فقبل يخقل 10 مليون بس حزن لو إسلام بتأ دما حرش هاجر كبر السخقل اتوب مقصارن من تاق مدهنيتاتن ككايدلو 5 دلي اتوم كيلاتات يردو السودان نسعود عربن حبرات إماراتن نمدقاف أبيمنا وافراتو خبت صنحات قل خفال سراويتات سحب كمزلا مع كنازينا عرب قليتن اتن مع كنازينا نافنيا نايتي أم عرباو قماقم توافيرو زركب سراويت بريغادر جنرال وادح الدابيش بمتقاس أبزغربو وطبطاب سراويت سودان كاب 3 كبابيتات سحب اللو ات سراويت سودان زقدفو كبابيتات بحيلتات منقس يمن كمستتكأون أفليتو انتخونا سودان كابتا سحبت كينات يمن مخانا زنقرلا أبقيح بحر تركب ودب حريدا سراويتا كم زي سحبت كالوت وتهدروين سبسلطان منقست يمن يتقصو السودان سراويتا كاب يمن تسحب كم زلا أزقلت زلو حيدت معلتات دعرتي حبرات إمارات عرب زوصدتو أب يمن نايزركب بسح سراويتا نايم غناس سقمتيو بسعود عربن حبرات إمارات تمرحو إيرترات تركبن حيالو هاجرات دقفن زهبالو قدم 5 عمتات أنصار يمن ستولعو كينات كاموتن عنوتن حالفو زخونو تهدرون بوليتيكاون عواتات كي ترغبويو بزتن مفتحو تبوقصوتات زو السلسلو فلوي لأخ حبرات هاجرات بصومال نابر اسم محدار صومالي لاند 5 بتحة مع كنزينا قارو أفليتو اتحدش فلوي لأخ كوينو استمزازة جيمي سوان نمجمري أوانو نابر اسم محدار صومالي لاند بزبت حلو مس بريزيدنت مسابحين أبالات كابينون تميايتو علامة عودتي أب قطبا محيال محدرة من قستن شركنتن زدها بيخبلون قليتو اتفولي لأخ عودتو حيالو العلوت سبسلت أنا أكلات حبرات هاجرات أسنمو صومالي لاند أبشعين 991 كاب صوماليات فنجيلا نايقزار اسام محدارة قيوا كوانتلا كاملو لاويت هاجر أهقراو تقبالنت أي رغباتن يخون بر أبز أوانزي هاجراتن أهقراوين ودباتن مسمرحتي نايزار اسام محدار زتن سمعتن يكايدو بمهلاوم نلولاو الناس صومال زتن كيف كبليو فدرلاو منقس صومال زوكس زخبركم سمعتنا زينا أبسفت ملا جنا أدم أبرد إيرنا كبدن حقن سمعيتتا ناي فلمات مهاريت بيت مرتوار سايكالو سوا زبيب كالأي درجة خابزات وطلو تحيزة نتهم أكبابي يونيفرسي أتيوم زبهالو تمهارو بهررتان بأرنقوتن إنات أمتت حدا معلتي نفسها أبلع الواي درجات مرتي كتري أي بحقا بزي مقنان دما كاب عدمي آن تمكرا أن زحلفي أبوان كرامات كي ترفي متحفتي إنام مبت
نتا ناي كلاي درجة ملك أفتنا أتقبر الله معلتن يونيفرسيتي تتصنبر الله علتن بهنقوتا تتصبن برد عمتي كلتشحن سلستنقنا ناي زبيب أنفتن الرأيان زلوتت عمت نبرد بزوتي أواج حدش سرعة تمرتي كلاي درجة تمرتي إرترا حد خفلي موسى خطراي زي كوني كاب جزخا وتيخا أبتي ببوتا وتهدرا وتعليم زفلت مأكل سلطنا وتهدرا وتعليم سوا كجبر مخانو التحبر الأوانيو كم زخنا حدش أواج أبت أوان أبتي أنكو مع كنزينا من قسيز بهال زنبري اتحدش سرعة تمرتي مالت اتحدش كاريكلم نتمارو زبلتن قدم حجي نترأيو استفلالي سقمات زأرمن نتمارو زبلت عدل زفترن بمخانو اتانا تعمت تمرت دما ناي فلما تساتفتي اتتمرتي بمخانم أقدمو التساتف أكل بزي منبارو بزعبا وطيتو حاتيتهم زرقا قصولو مدرخي نبرن انت خوناقن نزي تفلطو متصباين بزعبا زي تفلطو محسابن كساب كندي درت زي بلو ناي حلمنا حسابن سمعي تفتر نمقماتو ايتسقمن اتا قوال 16 عامت مبقر بزعبا متائيان اتا نتمرتيلا بيتا اتلق ألا معلتن نسا التسعبو ناي متائي أنفتن بحلمن بحبراوي فانتازياتاتن زمل أنا برق نسوا أقراز رقت إثلا قداميت معلتي أور حسني 13 سلستن كم ستمعسل أبقعزو تدخي منكي أكل مسعتوها استقبلا تنفاسيه بمسرع دهالي أقبابلان أبالات سنبادي فتيرولان نبري دحر تدارقا عمت وسد اللوم كوينو التسمعا متوع عشمات زغمت ألو هنجرات مستحبرن ملوء معلتي بحفبل كفبل أبرخن كساب رد زبلن التسكمو بورتاتاتن أبس نبرو دربين أب أفتقت هنجر بركن عطفة زبيب كتر دخام كوانت نبرا ناب كبابيا قليح مبالكن أي قدفتن نلعلوهي درجات مرتي مسكم آزا أمسلو أشحت مهارو كتكافلو زمتت كتحسبو طراي زوناونا أبو أمرأز قرطتو هيوت لعلوهي تمرتي مستقراكي أتوت التقوانفا أقبابلان شحكورنا نتخبابي تقاجوا قرر لخت النابلة نعمة لعليون زي تريو مثل ولاديتا تغجلا درقا خلنا ديثات الناب خياين دق انزفان وانيرن أجوخي إزي أنت جيكي خنفعي ستخوني كاب عد ليك حشلكي كتمهار لكي زي تمهار سوا قايبل سبيت مخان أبسد لخيوخت كونة خليخي مهرتو مخان قناي تركبني حجي عدل كزاقو علي إنا دقاقمات نسوا قد من بقاسها زنبرا معالتات كتدالوا يقنيا قرر حنق كبلان زجمري زي تفلتو سمعيت كتقوطاطر إنا تقادلت دما أبتدن دست هنجر كوفا بها هلا أما عراريا كبابي كتعسب جمرت كلته تقرر رأسن وينجرجر زبليه حدا قون سلفن دما زرقو خشف التعدقا حنتي نوحت ألم حنت دما كبب زبلت بعلت بيجات أقري أو رايات راي اتريو زنبرت كنت خلاص خوم دستي بخلت تجافو أنت إلن نبتا هنجرجتن كمت أتعذبت اتدستي كم معدو قلزلو يمثلن مسكرة باقن مسكزفو زي كيد صبح عدس دارقا أم عكور نبرو نسان حيدت صبح سي زعب دستي مخدا نخا زي بلو
እናገረማ ውሽጡ ካብ ቡናዊ ናብ ዳርጋ ምጽላም ብዝኸደ ሳንኪሉ ውዕሻ ሒዘን ካልኦት ክልተ ክመጻ ምስተዓዘበት እቲ እትፈትዎ ሻሂ ብኸምኡ ዝኣመሰለ በህደላ ጨብረቕረቕ እናበለ መምጡ ከብዳ ክምጥጥል ኣበሎ መርሓ ሓይሊ ካብቲ ዝነበሮ ጅባ ንእሽቶ ክፍሊ ሃንገር ብምውፃእ ሃያ ዓድለን ሓደስቲ ድማ ንዕነ በዚ ቢያትን ማነኩን ክትዕደላ ይኽን ኣትመፅእ እተን ኣብኡ ዝጸንሐን ከባቢ ርብዓ ዝበፅሓ ደቂ ኣንስትዮ መብዛሕትአን ካብ ከተማታት ኤርትራ ተገፊፈን ዝመጻ ኣብ መዘናግዒ ቦታታትን ባራትን ዝሰርሓ ዝነበራየን ከከብቲ ፋሕ ኢለን ኮበርታ አንፂፈን ዘዳልዎ መደቀሲአን ንፋስ ንምርካብ ኮፍ ዝበላሉ ኣፍ ደገን መፅን ፀብሒ ዓደስን ሻሕን እናወሰዳ ግና ኣብ መስርዕ ምውሳድ ሻሂ ኣብ መንጎ ክልተ ካብአን ዘጋጠመ ግጭት ናብ መምጫጭ ፀጉሪ ዓሪጉ ያዕያዕን ኣውያትን ኮነ መርሓ ሓይሊ ሓደ ነዊሕ ቁራጽ ጎማ ብምውፃእ ኣብ ዝባን ተባኣስቲ ዘውርዶ ዝነበረ ማህረምቲ ካብ ከቢድ ድቃስ ብበረት ከም ተበራበረት ቀስሐ ወረራ ተግባራት ተዓላሚ ጋን ኮይንዋን ከሎ ኣጸያፊ ሓረጋት ዝመልኦ ቀበብል ቃላት ተባኣስቲ ኣብ ሃለፍታ ክእትዋ ቁሩብ ተረፋ أبي مهلا حربيتوا علم برأسا دوبلتا كابكت أبتو تحيزا بمحير نيح زعقرتو سميعي التفرشحو نبعات نمعاقوا قرطا حاليفو أب أفلباك سابسنة ابتزروا فلما سقطا زعبللو نبعات تانيحو استنفاسا كعدسو زدنا دن نخنختا تغيري نبي يمتي أبي اللوتي يونيفرسيتي خطأتيهم كتما هاريهم استبعلو بوتا تكاكي مثلني بابا تريفي بخاخم يرنا نسمع زي تريفي تريف خمنكم حرني نصدي حجي تكفي فاطمة متيا ويسخلوا أمريز نبرة فيلم متعي هوتهم برتزريقو أزخلوا خلاقي درجة خبز أتتحيزني يونيفرسيتي دالو خوخي أبي يسلو قالت تغيرو نتراز دلي حسابات دحر حسابات أب امرأة أن تملالسي دمسي التحوص نخنختا خساب التوت قبرامو بخيات تتحاحزتو أريام مماتتهن محزقان ملو معلتي كوغاتو أوزو على أقوحتهن أبحادة سقعتهن قرأتيا جاق اتبأس سميعة نقدام مسوطت أبت أقرقر هاسويلا نزبيب سيناتا أب سقعتهن قرقن أبت قاشقاق أبزلو الدندس رأسها دفئة كفيلا رأيتا زبيب باتي انتهن كده حندي خي مستأقرقرن مستبأسن زبيب مدفعن تحواوي سوا تنفاسا وتفتفنا بلا زبيب أفتصم تسفى مقرات زشما مع حسابات كتكافلا يمرتساتن اتا بنطفتن بتسفان نفتن تبلز نبرت محزقا أدنقصتا تأميتاتا دما من خنخا قتلت انت خونكي من حريموكي انت خونكي دحني وانت خدحنو دا دحني كابتز دننتو قنعيلا نأريم تحسبو زلاخ تنقرا اللوادو يبلان انا تماتقتن كلا أريم زربا قتلت كساب كلهم توم تمهارو زباتات زمتو أبزي كنت أنحلو إنا تمديبنا زلنا إذن ترئيان زلخي كاب كتما باتصعن كالوت نايقاش باركا بوتاتاتن تقفي فنزمت أسرحتنياتات ناي باراتن مزدناقع مأكلات زنبراي دحاري توم هارو كلهم مسمتو نحنا خابز بوتاهن قازينا كساب شعوغن أبزغن تأنحينا
جنا مسحيلة أريم تبره نيرا عبتوش تحجي مس عندي مدك أسينا زبيبيا أجوخ بحدا قوني أمبر اتناتن قوني أوي يسكحك حكايو قلياني قواننا قلياني عللا قلياني درفا قلياني سعسعة ويرسي الكخابة تنسات اللوان أفا بإيدا حديمة أحشخ شخوت وي أتا أريامنا بينا متينا تنسات انت خقبرالهم نقرب معلتاتيناتنا مساكين كدنقص أخمش نقرب معلتاتينا نحنا مسأن تمارو خلا نسمت أتغلينا عن كيدينا أفتدقزوا اللي ود حديثة يقوم يلوني نقرب معلتاتي حبو قبري نسات نقوازوا اللي ومساكين تسحجت حدا أتسمي سلام دهني هن هاي شكورينا دهني خي زبيب دنني لا تنيحا قنع نختبل اتاقوال بمنكسان العلى دقفا بلا حنت خدريتي طبقت قوالنا العلي أقنعتا دحني حنت خبتن أبوت أنحا بمغانن إلتو بكرارنا آزلت تجنزبت بزعب إنك تحسبوت أنحت ترعيوا بس كفتا دنن بلد عجوخي كان حجي بخي خلاص هوا خميك توتيو نزوم فراتات مرحت حيلي تقدسوا له نسوم دي ما سنبيدو مخي تسمو نبعتها بعد ودرزت الله زبيب تنطبلا واي بس ما قلت عيات سبات سبالو يا مابسي استنتنت انت املخي تحسن لي نزلنا بسلوها والد صلينا يكون كندي سنس خمانا تتصوي عن زمصه ورب حيلي دمصه احنا دا بعلنا قدرني فنا مصينا بوشتا أمون قد صبقن زي صبقن تغاقرت نحن يكونكم بخير سنة تغيرنا نزبك يعني قد يكون تخون تاتي بكيني اتبوشتا زحسبتو حيقا اتا رهوا مخانة شما استلالي تنقل الشبقة سان كيلو ماي كابتا أفتقت هنجر زنبرة باسكا قريحة بممزع تسقط حتى بشكورينا فوس قبلك حنت ميلاد خنقرك أبزع سوا أخساب تصنحي تمهاري تغي حدا عمت نقلني يزلكي كم يقرك تصنحي مسيلك شكورينا نزخل بزخبابي خزلو سب إيغنور تقبريو بفلاينتهم فرصة تفتقت ريان زلخي إيغنور غير كيم يخطط لي أتشوخي تسد حتبي دحربت لنا مصعت دليخ أمرو زبيب زنببت كتمثل بتهسفان بمصما من طراي كم زحلف أتنبيهات لنن أتسفيتنن حقا ملست هنا إذاعة إرنا الدولية. كبرت خاتلتي أنا أدم نايلو متحستو أزت كتاتر وصنا حكمينيرو أبز مز سومن بخال عرست دقيمنا رخبينا كساب شعو سسناي نخلنا تحنقنيو إرتران كبابيان أما كانت زين عالم سلام زخبركم تخطتلتي مدب إرتران كوابئان بقروات كتاتلو همزلهم منغستي إرترا أب أرثوذكساويت بيت كريستيان إيدو بمئتاو نحد النت تا بيت كريستيان زريقو نكهناتن مؤمنان تا هيمانوت كبيد كلولاو زريقلو إركاب جن سلمتاي
እቲ ጉዳይ በጋጣሚ ተኸሲቱ ወይ ብፍላጥ ማዕቢሉ ኣብ ሓርነታዊ ቃልሲ ሃይማኖት ናይ ግሊ ሃገር ግን ናይ ሓባር እናተባሃለ ኩሉ ዜጋ በብእምነቱ ከም ዝሳተፍ ተገይሩ ከብቅዕ ድሕሪ ናጽነት ነቶም ኣብ ሃገራዊ ቃልሲ ተሰሊፎም ዝሰንከኑን ዝደመዩን ዜጋታት ከይተረፈ እምነትኩም ተቐባልነት የብሉን ክሳብ ምባል ተበፂሑ ስለምንታይ እምነትን መትከለንትን ስርዓት ደርግ ምስኣለ ግዚያዊ መንግስቲ ኣቆይሙ መንግስቲ መስሪቱ ክሳብ ሕጂ ብግዚያውነት ዝመሓደር ዘሎ ስርዓት ተቐይሩ ወይስ ካብ ቀደሙውን ስልታዊ ጭርሖ ነይሩ ስለምንታዩ ሰብ ኣብ ዝደለዮን ዝኣምኖን ሃይማኖት ከየምልኽ ዝኽልከል ስለምንታይ ኣድማሳዊ ሰብኣዊ መሰሉ ዘፍቅደሉ መሰል ዝንፈግ ዝብል ሕቶ ናይ ሎሚ ዛዕባ መደብ ኤርትራን ከባቢኣን ክኸውን እዩ ምክትታልኩም ንዕድም ህዝቢ ኤርትራ ባይትኡ ምስ ፈረሰ ሰብኣዊ መሰላቱ ምስ ተጋህሰ ናብ ኩሉ ከስምዕ ይኽእል እዩ ዝበሃል ማዕፁ ፍትሒ ጠሪዑ ናእውዩን ሰማዕ ምስኣነ ከይፈተወዩ ብረት ኣልዒሉ እቲ ንመሰሉ ብመስዋዕቱ ከረጋግጽ ተወዲቡ ጸላኢኡ ክገጥም ንበረኻ ዝወፈረ ሓይሊ መንእስያት ከዓ ዝምራሓሉ ፕሮግራም ሓንፂጹ ህዝባ ኩሉ መሰረታዊ ሰብኣዊ መሰላቱ ተሓሊሉ ኣብ ሃገሩ ብፍቕሪ ከቢሩ ብሓድነት ተኣሳሲሩ ክነብር ሃይማኖት ናይ ግሊ ሃገር ግን ናይ ሓባር እናበለ ብሩህ መጻኢት ኤርትራ እናምሃረን እናነገረን መጺኡ ድሕሪ ዓወት ግዚያዊ መንግስቲ ኣቆይሙ ሃገር ዝመርሕ ዘሎ ስርዓት ክሳብ ሃገራዊ ቅዋም ተነዲፉ ባይቶ ወከልቲ ህዝቢ ዓንዲ ማእከል ሕጋጋት ምስ ዝኾነ ሃገራዊ ቅዋም ዝሰዋማዕ ዝተፈላለዩ መማሓደሪ ሕጋታት ዘውፅእ ንግዚኡ ብኣዋጅኡ ክመሓደር ጸኒሑ እትን ንጥፈታት ሃይማኖታትን ሃይማኖታዊ ትካላትን ብሕግን ምንጻርን ንምስራዕን ዝወፅእ ኣዋጅ ቁፅሪ 73 1995 ከዓ ሓደ ኣካል ናይቲ በብእዋኑ ዝተኣወጀ ሕጋጋት ተሃገር እዩ እቲ ኣዋጅ ናይ ነፍሲ ወከፍ ኤርትራዊ ዜጋ ናይ ሕልናን ሃይማኖትን ናጽነት ብሕጊ ዝተረጋገፀን ዝተሓለወን ስሩዕ መሰል ምዃኑ ብምግንዛብ መንግስቲ ከም ፖለቲካዊ ስርዓት ሃይማኖት ከዓ ከም መንፈሳዊ ስርዓት ክልቲኦም ዝተፈላለዩ ምዃኖም ብምርዳእ ሃይማኖታዊ ንጥፈታት ንሕጊ ዘኽብርን ዝቕበልን ብፍላይ ከዓ ንሰላምን ርግኣትን ሓድነትን ሃገርን ህዝብን ፈጺሙ ዘይትንክፍን ዘይዘርግን ክኸውን ከም ዘለዎ ብምእማን መንግስቲ ኣብ መንጎኡን ኣብ መንጎ ሃይማኖታትን ሃይማኖታዊ ትካላትን ዝህሉ ሕጋዊ ዝምድና ከምኡውን ንሃይማኖታትን ሃይማኖታዊ ትካላትን ብዝምልከት ዝኽተሎ ፖሊስን ዝትልሞ ኣካይዳን ብሕጊ ክስራዕ ከም ዘድሊ ብምርዳእ ንንጥፈታት ሃይማኖታትን ሃይማኖታዊ ትካላትን ብሕጊ ንምንጻርን ንምስራዕን ቀጺሉ ዝስዕብ ኣዋጅ ቁፅሪ 73 1995 ኣወይጆ እዚ ኣብ 1995 ምዃኑ እዩ እቲ ኣብ ጉንበት 1991 ንመግዛእታዊ ስርዓት ደርግ ስዒሩ ናጽነት ሃገር ዘረጋገጸን ግዚያዊ መንግስቲ መስሪቱ ብተሳትፎ ህዝቢ ዝረቅቐን ዝነድፍን ሃገራዊ ቅዋም ጸዲቑ ህዝባዊ ዲሞክራሲያዊ መንግስቲ ዝትከል ከም ኣዋጅ ሃገራዊ ኣገልግሎት ኣዋጅ ምምሕዳር መሬት ኣዋጅ ፕረስ ናይ ጉምሩክ ናይ ግብርን ቀረፅን ናይ እታውን ሰደድን እዚ ሕጂ ንዛረበሉ ዘሎና ንንጥፈታት ሃይማኖትን ሃይማኖታዊ ትካላትን ብሕጊ ንምንጻር ዝወፀ ኣዋጅን ካልእ ዝተፈላለየ ዛዕባ ዝርእን ዘመሓድርን ኣዋጃትን ቅጥዕታትን ብምስራዕ እዩ ከም መሓድር ፈቲኑ መላእ ህዝቢ ኤርትራ ከዓ ብናጽነት ተደቢሱ ናብ ዝሓሸ ጉዕዞን ኣንፈትን የማዕዱ ብምንባሩ ንኹሉ እቲ ብግዚያዊ መንግስቲ ኤርትራ ዝውሰድ ዝነበረ ስጉምታት ብዘይ ዝኾነ ይኹን ሕቶን ርእቶን ሃንጎፍ ኢሉ ብምቕባል ነቲ ብሃገራዊ ቅዋም ብተሳትፎ መላእ ዜጋታት ዝህነፅን ዝቐውምን መንግስቲ ክርኢ እናተጸበየ ብሕጉስ መንፈስ ይቕበሎ ነይሩ እቲ ንጥፈታት ሃይማኖትን ሃይማኖታዊ ትካላትን ብሕግን ምንጻርን ንምስራዕን ዝወፅእ ኣዋጅ ከዓ ኣብ ቀዳማይ ዓንቀጹን ንስምን ኣስያየማን ተኣዋጅ ብዝምልከት ክጠቀስን ከሎ ኣብ ዓንቀጽ 2 መንግስትን ሃይማኖትን ዝተፈላለዩ ዛዕባ ምዃኖም ይዛረብ እሞ እዚ ዝስዕብ ዝርዝራት የስዕብ ሓደ ኣብ ኤርትራ መንግስቲ ከም ፖለቲካዊ ስርዓት ሃይማኖታትን ሃይማኖታዊ ትካላትን ከዓ ከም መንፈሳዊ ትካላት ነንበይኖም ስለ ዝኾኑ መንግስቲ ኣብ ሃይማኖታዊ ጉዳያት ሃይማኖታትን ሃይማኖታዊ ትካላትን ድማ ኣብ ፖለቲካዊ ጉዳያት ኣይኣትውን 2 ሃይማኖታትን ሃይማኖታዊ ትካላትን ኣብ ዝኾነ ፖለቲካዊ ንጥፈት ምስ መንግስቲ ይኹን ኣንጻር መንግስቲ ክሳተፋ ፖለቲካዊ ዘመተ ጎስጓሳት ወይ ንጥፈታት ወይ ፖለቲካዊ ስብከታት ከካይዳ
ወይ ፖለቲካዊ ትሕዝቶ ወይ ዕላማ ዘለዎ ጽሑፋት ወይ ፈነወታት ክዝርግሓ ኣይፍቀደለንን። 3 ሃይማኖታትን ሃይማኖታዊ ትካላትን ንዝኾነ ናይ ወፃእ መንግስቲ ወይ ፖለቲካዊ ሓይሊ ክውክላ ወይ ክጣበቃ ኣይፍቀደለንን በማለት ኣብ መንጎ ሃይማኖትን መንግስትን ንዘሎ ዝምድና ብንጹር ይቐምጦ። ስለ ዝኾነ ከዓ እተን ነዚ ኣዋጅ ብቐረባ ዝተኸታተልኦን ዝሰዓብኦን ሃይማኖታውያን ትካላት ኤርትራ ብሕጉስ መንፈስን ተቐቢለንኦ። መንግስቲ ኣብ ሃይማኖታዊ ጉዳያት ከይኣቱ ሃይማኖታዊ ትካላት ከዓ ኣብ ፖለቲካዊ ጉዳያት ኢደን ከየእትዋ ዝድርት ንጹር መስመር ስለ ዝነበሮ ዝተቃወሞ ኾነ ዝነጸጎ ወገን ኣይነበረን። እንተኾነ መንግስቲ እተን ኣብ ኤርትራ ዝርከባ ዝተፈላለያ ሃይማኖታት ምስልምና፣ ካቶሊክ፣ ኦርቶዶክስ፣ ወንጌላዊት ቤተ ክርስቲያን በዚ ኣዋጅ እዚ ክመሓደራን ኣብ ንሓድሕደን ተኸባቢረን መታን ክነብራን ብምባል ንዝኾነ ዝህልወን ጉዳያት ብቐረባ ዝውከስኦ ኣካልን ትካልን የድልዩ በማለት ምስ ሃገራዊ ጸጥታን ድሕነትን ቀረባ ዝምድና ዘለዎን ብኣፍልጦ እቲ ትካል ዝሕረን ምክትታል ሃይማኖታዊ ጉዳያት ዝስመ ቤት ጽሕፈት ኣቒሙለን። እቲ ሽግር እምበኣር ሽዑ ዝጅምር እቲ ናይ ሃይማኖታዊ ትካላት ክድግፍን ክከታተልን ተባሂሉ ዝቖመ ኣካል ነዊሕ ከይከደ መንግስቲ ዝኾነ ዝደልዮን ዝሓስቦን ነገራት በተን ሃይማኖታዊ ትካላት ገይሩ ከሳልጦ ካብ ምድላይ ዝተበገሰ ምዃኑ ክካሃድ ጀሚሮ። እቲ ንመንግስትን ብፁዕ ወቅዱስ አቡነ አንጦኒዮስ ፓትርያርክ ኦርቶዶክሳዊት ቤተ ክርስቲያን ዝፈላለየን ዘሰሓበን ጉዳይ እውን ካብዚ ምክንያት እዚ ከም ዝብገስ እዩ ዝዝረብ። መንግስቲ ኤርትራ ናይ ሃይማኖታዊ ጉዳያት ምስ ኣቆመ ኣብተን ሃይማኖታውያን ትካላት ዝተፈላለየ ፀገማት እዩ ክኽሰት ጀሚሩ። ኣብ እዋን ረፈረንዱም ኣመንቲ ህዋ ናጽነት ወይ ኣይፋሊሎም ከድምፁ ምስ ተሓተቱ ንሕና ንሰማያዊ መንግስቲ እምበር ንዓለማዊ መንግስቲ ኣይንግዛእን ኢና ኢሎም ተባሂሉ ኩሉቲ ካብ መንግስቲ ክረኽቦ ዝጸንሑ ኣገልግሎት ተነፊግዎም ኣብያተ ንግዶም ከም ዝተሓድጉ ዝፍለጥ እዩ። ከም ቁፅሪ ውሕዳት ስለ ዝነበሩ ግን ኣብቲ ሃገር መን እንታይ ኣጋጢምዎ ዝፈልጥ ወይ ተኣማኒ ባዕሉ ወይ ምስቶም ኣመንቲ ብዝተፈላለየ ምኽንያት ዝራኸብ መቕረብ ጥራሕ እዩ። ብዙሓት መምህራን እስላማዊ እምነት እውን ብስነ ሓሳብን ጥሙሕን ኦሳማ ቢንላደንን ሰዓብቱን ዝምርሑ ተኸተልቲ ሰላምን ርግኣትን ኤርትራ ክዘርጉ ነቒሎም ብማለት ከካብ ዝምህሩሉ መሳጊድን ኣብያተ ትምህርትን ተታሒዞም ዝተወስዱ ክሳብ ሕጂ ኣብ ፍርዲ ከይቀርቡ ተሰዊሮም ምህላዎም ቤተሰቦምን ተጣበቕቲ ሰብኣዊ መሰላትን ክጠርዕሉ ዝጸንሑ ጉዳዩ። ኣብ ሃይማኖታዊ ጉዳያት ኤርትራ መንግስቲ ዝሓረዮም ሲቪልን ተጋደልትን ክሰርሑ ጸኒሖም ኣለዉ። ነፍሲ ወከፎም ንናይ ገዛእ ርእሶም ታሪኽን ተመክሮን እኳ ክህልዎም ዝኽእል እንተኾነ ምስ ጉዳይ ኣቡነ አንጦኒዮስ ዝስመን ዝጥቀስን ግን ዮፍታሄ ድሜጥሮስ ወዶም ነቶም ኣብ እዋን ስርዓት ሃይለ ስላሴ ኣብ ጉዳይ ናጽነት ኤርትራ ኣሉታዊ ተራ ተጻዊቶም ተባሂሎም ዝሕመዩ ኣቦና ቀሺ ድሜጥሮስ እዩ። ምናልባት ድሜጥሮስ እውን ካብ ዝምልከቶም ኣካላት ጸጥታን ሃገራዊ ድሕነትን ተላኢኹ ክኸውን ኣለዎ ምስ ኣቡነ አንጦኒዮስ ኣብ ቀጥታዊ ግጭት ዝተጸምደ። ኣቡነ አንጦኒዮስ ድሕርቶም ብሞት ዝተፈልዩ ኣቡነ ፊልጶስን ኣቡነ ያዕቆብን ሳልሳይ ፓትርያርክ ኦርቶዶክሳዊት ቤተ ክርስቲያን እዮም። ንሶም ኣብ 2005 ኣብ ማሕዩር ምስ ኣተዉ ከዓ መንግስቲ ኤርትራ መተካእትኦም ክቐብእ ንኦርቶዶክሳዊት ቤተ ክርስቲያን ግብፂ እኳ እንተሓተተ እቲ ቤተ ክርስቲያን ግን ጳጳስ ብህይወቶም እንከለዉ እሞ ከዓ ብዝሙት እንተዘይተኸሲሶም ብሕማም ኮነ ስእነት ጥዕና ኣእምሮኦም እንተዘይተመዛቢሉ ብዝኾነ ይኹን ተኣምር ክትክኡ ኣይግባእን እዩ። ኣንጻር ስርዓትን ቀኖናን ቤተ ክርስቲያን ኢሎም ምስ ነጸግዎ መንግስቲ ንውግዘት ኣቡነ አንጦኒዮስን ንኣቡናትን ካህናትን ኦርቶዶክሳዊት ቤተ ክርስቲያን ብምጥሓስ ኣብ 2016 ንዝዓረፉ ኣቡነ ዲዮስቆሮስ ሸይሞዎም። ካብ ሽዑ ኣትሒዛ ከዓ ብፍላይ ኣብ ግዳም ኮይኖም ክቃወሙን ርእቶኦም ከቕርቡን ዝኽእሉ ካህናትን ዲያቆናትን ምእመናን ኦርቶዶክሳዊት ቤተ ክርስቲያን ነቲ ተግባር ብምቅዋም ኣብ ክልተ ተኸፊሎም ጸኒሖም ኣለዉ። እቲ ቀንዲ ንመንግስትን ኣቡነ አንጦኒዮስን ዘበኣሰ ጉዳይ እንታይ እዩ? እቲ ንመንግስትን ንሃይማኖታዊ ትካላት ኤርትራን ዘሰሓሕብ ጉዳይ ብዙሕ እኳ እንተነበረ ካብቲ ምስ ኣቡነ አንጦኒዮስ ዘሰሓሓበ ብዙሕ ጉዳያት ግን እታ ከም ቀንዲ እትጥቀስ ብዛዕባቶም ኣብ እንዳ ስላሴ ዘምልኹ ዝነበሩ መንእስያት ሰዓብቲ ኦርቶዶክሳዊት ቤተ ክርስቲያን ተምሃሮ ሰንበት እያ። ኣቡነ አንጦኒዮስ ብዛዕባቲ መንግስቲ ንደሞዝ ካህናትን መካየዲ ቤተ ክርስቲያንን ኢሉ ዝሰልዖ ገንዘብ ንምትእታው መንግስቲ ኣብ ሃይማኖታዊ ጉዳያት ዘጋድድ ብምዃኑ ቤተ ክርስቲያን ተዋህዶ ብምጽዋት ኣመንታ ክትነባበር ስለ ትኽእል
ምስ መንግስቲ ዘራኸብ ጉዳይ ክጸብብ ኣለዎ ዝብል ጽኑዕ መርገጺ ስለ ዝነበሮም ብመንግስቲ ዝተመዘዘ ዮፍታሔ ዲሜጥሮስ ምስ ሲኖዶስ ክእከብ ስለ ዝጀመረ አቡነ አንጦኒዎስ ብድምፆም እውን ደጊሞም ከም ዘረጋገጽዎ ውሉደ ክህነት ስለ ዘይኮንካ ምስ ጉባኤ ክትእከብ ኣይግባእካን ኢሎም ስለ ዝነጸግዎ ብዛዕባቶም መንግስቲ ናብ ሃገራዊ ኣገልግሎት ክወርዱን ክዓጥቁን ዘገድዶም ኣገልገልቲ ኣብያተ ክርስቲያናት ዲያቆናት መንግስቲ ዳግመ ግምት ክገብረሉ ኣጥቢቆም ብምሕታቶም ከምኡውን መንግስቲ ነቶም ኣብ ቤተ ክርስቲያን መካነ ህይወት መድኃኔ ዓለም ትምህርቲ ሰንበት ንዝምሃሩ ዝነበሩ መንእስያት እቲ ትምህርቲ ከቋርጽዎን ክኹንንዎምን ምስ ሓተቶም ስለ ዝነጸግዎ እዩ አቡነ አንጦኒዎስ ብቃሎም ከም ዝበልዎ ሃይማኖት ናይ ባዕላ መቕጽዕ ሕጊ ስለ ዘለዋ ቀድምቲ ዝወሃብ ዘሎ ትምህርቲ ከነጽንዖ ኢና ጌጋን ተረኺብናሉ ከዓ ብሕጊ ቤተ ክርስቲያን ክንእርሞም ኢና ካብኡ ሓሊፍና ግን ቤተ ክርስቲያን ክንከፍት እምበር ክንዓጹ መንፈሳዊ ሓላፍነት የብልናን ኢሎም ስለ ዘቕበጹ እዩ እዚ ሓበሬታ እዚ ከዓ ቅድሚ ሕጂ እውን ኣብ ዝተፈላለየ መርበብ ሓበሬታ ተዘርጊሑን ተገሊጹን እዩ ካብዚ ንድሓር እምበኣር መንግስቲ ኤርትራ ንውፁእ አቡነ አንጦኒዎስ ፓትርያርክ ኦርቶዶክሳዊት ቤተ ክርስቲያን ክሳብ እዚ ጽሑፍ እዚ ዝቃላሓሉ ዘሎ ኣብ ናይ ገዛ ማሕዩር ዳጒንዎም ዘሎ እቲ ጽቡቕ ነገር ኣብ ዝተፈላለየ ኩርና ዓለም ዝርከቡ ሰዓብቲ ቤተ ክርስቲያን ኦርቶዶክስ ኣብ ዝተፈላለየ ኣህጉራዊ መጋባእታት ቀሪቦም ስእሊ አቡነ አንጦኒዎስ ሒዞም መንግስቲ ኤርትራ ንዝወሰዶ ዘይፍትሓዊ ስጉምቲ ብምኹናን ድምፂ ውፅዓት ስለ ዝኾኑ ኣብ ውሽጢ ሃገር እውን ኣብ ዝተፈላለየ ገዳማት ኣብ ልዕሊ አቡነ አንጦኒዎስ ዝተወስተ ተግባር ቅቡል ኣይኮነን ኢሎም ስለ ዝመከቱ መንግስቲ ከይፈተወ ዋላ እውን ብስልታዊ ጥበብ ይኹን አቡነ አንጦኒዎስ ምስ ሲኖዶስ ተዓሪቆም ብምባል ኣብ ቤተ ክርስቲያን ቅድስቲ ማርያም ቅዳሴ ሰሪዖም ዕርቀ ሰላም ከም ዝተኣወጀ ብምምሳል ነቲ ጉዳይ መዓልቦ ክገብረሉ ፈቲኑ እንተኾነ ናይ ሓቂ ዕርቂ ስለ ዘይነበረን አቡነ አንጦኒዎስ ተቢዖም ነቲ ናይ መንግስቲ ውዲት ስለ ዘቃልዕዎ እንሆ ኣብ ዝሓለፈ ቀረባ መዓልታት ካብ ኩሉ ሓላፍነቶም ብውግዘት ከም ዝተኣልዩ ዝነግር ወረ ዘርጊሖም እቲ ተግባር ግን ካብ ካህናትን ምእመናንን ኩሎም ነጺጎምዎን ይቃወምዎን ኣሎ ብ24 ሓምለ 2019 ዓ.ም ፈረንጅ እኳ ካህናት 35 አብያተ ክርስቲያናት ኦርቶዶክሳዊት ተዋህዶ ቤተ ክርስቲያን ነቲ ተግባር ዝኹንን ናይ ብፁዓን ሊቃነ ጳጳሳት ኣበው መራሕቲ ገዳማትን ኦርቶዶክስ ተዋህዶ ቤተ ክርስቲያን ኤርትራን ነቲ ጉዳይ ዓትቦም ክርእይዎ ግቡእ ፍታሕ ክገብሩሉን ዝጽውዕ ህጹጽ መጸዋዕታ ኣመሓላሊፎም ኣለዎ እቲ ሰላምታ ዝቐደመ መልእኽቶም ኦርቶዶክስ ተዋህዶ ቤተ ክርስቲያን ን13 ዓመታት ብምፍላይን ባእስን ብዘይርእሲ ክትዳኸምን ድሕሪ ምጽንሓ ብ16 ሓምለ 2017 ዓ.ም ፈረንጂ ጉዳይ ሳልሳይ ፓትርያርክ አቡነ አንጦኒዎስ ብዕርቀ ሰላምን ጸሎተ ቅዳሴን ተዛዚሙ ዝብል መግለጺ ምስ ወፀ ኣብ ውሽጥን ወፃእን ዝርከብ ውሉደ ክህነትን ህዝብን ብሓጎስን ደስታን ተቐቢልዎ ሙሉእ ሓድነትን ሰላምን ቤተ ክርስቲያን ክርኢ ሃረር እናበለ ብ17 ሓምለ 2019 ዓ.ም ፈረንጂ ነቲ ዝነበረ ሃረርታን ድሌትን ቤተ ክህነትን ህዝብን ዝትንክፍ ብስም ቅዱስ ሲኖዶስ ዝወፀ መግለጺ ዘይመንፈሳውን ካብ ቆኖናን መምርሒ ሕጊ ኦርቶዶክስ ተዋህዶ ቤተ ክርስቲያን ኤርትራ ወፃእን ብምዃኑ ፈጺምና ንኹንነሎና ይብል እቲ ንጥፈታት ሃይማኖታትን ሃይማኖታዊ ትካላትን ብሕጊ ንምንጻርን ንምስራዕን ዝወፀ ኣዋጅ ቁጥሪ 73 1995 ኣብ ዓንቀጽ 2 ቁጥሪ 1 ኣብ ኤርትራ መንግስቲ ከም ፖለቲካዊ ስርዓት ሃይማኖታትን ሃይማኖታዊ ትካላትን ከዓ ከም መንፈሳዊ ትካላት ንንበይኖም ስለ ዝኾኑ መንግስቲ ኣብ ሃይማኖታዊ ጉዳያት ሃይማኖታትን ሃይማኖታዊ ትካላትን ድማ ኣብ ፖለቲካዊ ጉዳያት ኣይኣትውን ዝብል ጽሑፍ እቲ ዝኣወጆ መንግስቲ የፍርሶን ይጥሕሶን ብምህላው ብኹሉ ደላይ ፍትሕን ልዕልና ሕግን መንግስቲ ባዕሉ ብዝኣወጆ ሕግታት ክቕየድ ካብ ሃይማኖታዊ ጉዳያት ኢዱ ክስሕብ ብዘይፍርሕን ሕብእብእን ዓገብ ክበሃል ይግባእ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ዝኸበርኩም ሰማዕትና ናይ ሎሚ ሓፈሻዊ መደባትና ንምዝዛም ዳግማይ ዜና እንሆ ኣብ እዋን ክራማት ዝጸፈየ እንቃቑሖ ኣብዚ ዝመጽእ 3 ወርሕ ኤርትራ ብትርከበን ሃገራት ቀርኒ ኣፍሪቃ ወራር ዕስለንበጣ ከጋጥም ከም ዝኽእል ውድብ መግብን ሕርሻን ኣጠንቂቖ እቲ ኣህጉራዊ ትካል ኣብ ዘርግሖ መጠንቀቕታ ምስፍፋሕ ዕስለንበጣ ክረኣየለን ይኽእል ኢሉ ዘርዚርዎን ዘሎ ሃገራት ኤርትራ የመን ሱዳን ገለ ክፋላት ኢትዮጵያን ሶማልን እየን
መጥቃዕቲ ዕስለን በጣ ኣብ ሕርሻ ዘን ሃገራት ከቢድ ዕንወት ከምጽእ ስለ ዝኽእል እዘን ሃገራት ምስ ውድብ መግብን ሕርሻን ብምትሕብዋር ንምምካቱ ቅድመ ምድላዋት ክገብራውን ጸዊዑ ክሳብ 10 ሚልዮን ብስሒ ዘለዎ ዕስለን በጣ ብንፋስ እናተሓገዘ ክሳብ 150 ኪሎ ሜትር ብምጓዓዝ ከጥቅዕ ይኽእል ሓንቲ ንስተይትን በጣ ክሳብ 300 ቃቕሖ ከም ተጫጭሕ ዘመልከቱ ክኢላታት ሓደን በጣ መዓልታዊ ክንድግዝፉ ክበልዕ ይኽእል 10 ሚልዮን ብስሒ ዘለዎ ዕስለን በጣ ድማ ሕርሻ ሃገር ከብርስ ዝኽእል ዕቱብ ምቁጻርን ምንጻግ መድሃኒታትን ክካየደሉ ከም ዘድሊ እቶም ክኢላታት የረድኡ ሱዳን ንስዑድ ዓረብን ሕቡራት ኢማራትን ንምድጋፍ ኣብ የመን ዋፊራቶ ካብ ጽንሐት ገለ ክፋል ሰራዊታት ትስሕብ ከም ዘላ ማዕከናት ዜና ዓረብ ገሊጸን እተን ማዕከናት ዜና ንኣፈኛ ናይቲ ኣብ ምዕራባዊ ገማግም ተዋፊሩ ዝርከብ ሰራዊት ብሪጋደር ጀነራል ዋዳሕ ኣልዳቢሽ ብምጥቃስ ኣብ ዘቕረበኦ ጸብጻብ ሰራዊት ሱዳን ካብ 3 ከባቢታት ስሒቡሎ እቲ ሰራዊት ሱዳን ዝገደፎ ከባቢታት ብሓይልታት መንግስቲ የመን ከም ዝተተክኡን ኣፍሊጡ እንተኾነ ሱዳን ካብታ ስሕበት ኩናት የመን ምዃና ዝንገረላ ኣብ ቀይሕ ባሕሪ እትርከብ ወደብ ሖዴዳ ሰራዊታ ከም ዘይሰሓበት ካልኦት ወተሃደራውያን ሰበስልጣን መንግስቲ የመን ይጠቕሱ ሱዳን ሰራዊታ ካብ የመን ትስሕብ ከም ዘላ ዝግለጽ ዘሎ ሒደት መዓልታት ድሕርቲ ሕቡራት ኢማራት ዓረብ ዝወሰደቶ ኣብ የመን ናይ ዝርከብ ብዝሒ ሰራዊታ ናይ ምቕናስ ስጉምቲ እዩ ብስዑድ ዓረብን ሕቡራት ኢማራትን ተመሪሑ ኤርትራ ትርከበን ሓያሎ ሃገራት ደገፈን ዝሃባሉ ቅድሚ 5 ዓመታት ኣንጻር የመን ዝተወላዑ ኩናት ካብ ሞትን ዕንወትን ሓሊፉ ዝኾነ ወተሃደራውን ፖለቲካውን ዓወታት ከይተረኽበዩ ብዘተን ምፍትሑ ተበግሶታት ዝውሰድ ዘሎ ፍሉይ ልኡኽ ሕቡራት ሃገራት ኣብ ሶማል ናብ ርእሰ ምምሕዳር ሶማሊላንድ ከም ዝበጽሐ ማዕከን ዜና ጋረወ ኣፍሊጡ እቲ ሓድሽ ፍሉይ ልኡኽ ኮይኑ ዝተመዘዘ ጀሚስ ስዋን ንመጀመርያ እዋኑ ናብ ርእሰ ምምሕዳር ሶማሊላንድ ኣብ ዝበጽሓሉ ምስ ፕሬዚደንት ሙሳ ቢሒን ኣባላት ካቢንኡን ተመያይጡ ዕላማ ዑደተይ ኣብ ቁጠባ ምሕያል ምሕደራ መንግስትን ሽርክነትን ዘድሃበዩ ክብል እውን ገሊጹ እቲ ፍሉይ ልኡኽ ኣብ ዑደቱ ሓያሎ ላዕለዎት ሰበስልጣን ኣካላት ሕቡራት ሃገራት ኣሰኒሞ ሶማሊላንድ ኣብ 1991 ካብ ሶማልያ ተፈንጪላ ናይ ገዛእ ርእሳ ምምሕዳር ኣቂባ እኳ እንተላ ከም ልኡላዊት ሃገር ኣህጉራዊ ተቐባልነት ኣይረኸበትን ይኹን እምበር ኣብዚ እዋን እዚ ሃገራትን ኣህጉራውያን ውድባትን ምስ መራሕቲ ናይ ዛርእሰ ምምሕዳር ዘተን ስምማዓትን የካይዱ ብምህላዎም ንልኡላውነት ሶማል ዝትንክፍ ክብል እዩ ፌደራላዊ መንግስቲ ሶማል ዝወቅስ ዝኸበርኩም ተኸታተልትና ነዚ ሰዓት ተዳልዩ ዝነበረ ሓፈሻዊ መደባትና ኣብ ስፈጺምና ኣለና هذه إذاعة إرنا